سلام سلام هوب ميديا زهرات channel ተኸታተልቲ ባርነሎም መዓልቲ ኣብ ከባቢና ኣብ ኢትዮጵያ ዘሎ ኩነታት ዝሕብር ሓበሬታ ሒዘ መፅእ ኣለኹ። ንሱ ከዓ ብኣምባሳደር ሄርማን ኮን ናይ ቅድም ናይ ኣሜሪካ ናይ ኣፍሪካ ምብራቅ ኣፍሪካ ፖሊሲ ሓላፍን ከምኡ ድማ ኣብ ናይ ድህነትን ናይ ኣፍሪካ ኣሜሪካ ፖሊሲ ጉዳያት ሓላፊ ዝነበሩ ሄርማን ኮን ኣብ ዝሓለፈ ግዝያት ድሕርቲ ናይ ማይካድራ ዝነበረ ህልቂትን ኣብ ልዕሊ ናይ ሰሜን እዚ ህወሓት ዝተወሰደ ድንገታዊ መጥቃዕትን ብፌደራላዊ መንግስቲ ኢትዮጵያ ድማ ነቲ ናይ ሰሜን እዚ ብዝተወሰደ መሰረት ሕጊ ንምኽባር ተባሂሉ ኣብዚ ቀጠና እዚ ወይ ኣብዚ ናይ ሰሜን ኢትዮጵያ ክልል ትግራይ ተፈጢሩ ዝነበረ ኩነታት ብዝተፈላለዩ ሃገራትን ከምኡ ድማ ዓበይቲ ፖለቲከኛታትን ኮነነ ኣብ ልዕሊ ፌደራላዊ መንግስቲ ኢትዮጵያ ይወርድ ነይሩ። ሕጂ ግን እቲ ኩነታት ዳርጋ ድሕርቲ ብሓደ ወገን ብኢትዮጵያ ፌደራላዊ ናይ ኢትዮጵያ ወታደራት ካብ ትግራይ ሲሒቡ ናይ ብሓደ ወገን ተኩሲ ጠጠው ምባል ዝፍፀም ህወሓት ናብቲ ናይ ቅድም ዝነበረ ንሶም ዝቆፃፀሩ ቦታታት ማለት ብወገን ናይ ኣምሓራ ክልልን ከምኡውን ኣብ ናይ ኤርትራ በዚ ኩናት ጠጠው ኣይነብል ኢና ክንቅፅል ኢና ብዝብል መንገዲ ብወገን ኣላማጣን ኮረም ከምኡ ድማ ማይፀምሪ ብዝተፈላለዩ ቦታታት ኩናት ተኻይዱ ተወሰነ ግዜታት መዓልታት ወይ ድማ ሰዓታት ተቆፃፂሮም ነይሮም። ዝኾነ ግን ናይ ኣምሓራ ሚሊሻን ከምኡ ድማ መከላኸሊ ወታደር ኢትዮጵያን ብሓባር ብምዃን ነቲ ብህወሓት ንውሕዳት ግዜ ወይ መዓልታት ሰዓታት ተቆፃፂሮም ዝነበሩ ደጊሞም ክሕዝዎ ጀሚሮም እሞ ኣብቲ ፍፃሜቲ ብናይ ኣሶሽየትድ ፕሬስን ኒውዮርክ ታይምስን ነቲ ስእሊ ምስሊ ነቶም ጋዜጠኛታት ህፃናት ብረት ዝኣተዉ ክንድቁመቶም ዝኾኑ ዓጢቖም ኣብቲ ቀንዲ ኣርእስታቶም ነዚ ብጅግንነት ዝፍፅሙ ዘለዉ ናይ ትግራይ መከላኸሊ ሓይልታት ኢሎም ኣውፅኦሞ እሞ ብዓበይቲ ፖለቲከኛታትን ከምኡውን ሓደ ሓደ ሃገራታት ነዚ ክኩንኑ ጀሚሮም ኣለዉ። ሓደ ካብኣቶም ኣምባሳደር ሄርማን ኮን እሞ ንሱ ኣብ ትዊተር ገፁ ናቱ እንታይ ኢሉ ከም ዘስፈረ ሓበሬታ ሒዘ ክምለሰኩም እየ ድሕሪ እዛ ናይ ሕፅር ዝበለት መሰጋገሪ ግዜ እምበር ከምቲ ኣቐድም ኣቢለ ጠቂሰ ፀናሕኩ ናይ ኣሜሪካ ኣምባሳደር ናይ ኣፍሪካ ወፃኢ ጉዳያት ናይ ኣፍሪካ ፖሊሲ ሓላፊን ዝነበሩ ኣምባሳደር ሄርማን ኮን ኣብ ትማሊ ዝሃብዎ መግለፂ ማለት እዚ ብህወሓት ዝካየድ ዘሎ ናይ ኣብ ልዕሊ ናይ ኢትዮጵያ ኣምሓራ ክልልን ብወገን ካሊእ ናይ ዓፈር ቦታታትን ንዘካየዶ ዘሎ ኩናታት እሞ እቲ ቀንዲ ነቲ ኩናት ጥራይ ዘይኮነስ ህፃውንቲ ቆልዑት ኣሰሊፉ ናብቲ ኩናት እሞ ብዓለም ሕጊ ወይ እቶም ናይ ሰብኣዊ ናይ ህፃናት ሰብኣዊ መሰል ተጠበቕቲ ዝብሉን ከምኡውን ናይ ሕቡራት መንግስታት ሃገራትን ካልኦት ትካላትን ከም ኣምነስቲ ኢንተርናሽናል ዝኣመሰሉ እዚ ናይ ጀነራል ኮንቨንሽን ኣብ ልዕሊ ትሕቲ 18 ዕድሚኦም እዚ ናይ ውግእ ወንጀል ምዃኑ እንዳተፈልጠ ወላ ሓደ ነዚ ዝኩንን ሃገር ይኹን ዋላ ፖለቲከኛታት እውን ኣይነበሩን። ካብዚ ብምብጋስ እዮም ድማ ብፍላይ ዓበይቲ ናይ ኣሜሪካ ጋዜጠኛታት ከም ኣሶሽየትድ ፕሬስ ኒውዮርክ ታይምስ ዝኣመሰሉ ነቲ ናይቶም ህፃውንቲ 12 13 14 ዝዕድሚኦም ብረት ዓጢቖም ክንድቁመቶም ዝኾኑ ብረት ዓጢቖም ኣብቲ ቀንዲ ልዕሊ ዓንቀፅ ናይተን ነዚ ጉዳይ እዚ ብጅግንነት ዋግኡ ዘለዉ ብምባል ኣቕሪቦሞ ከም ዝነበሩን ብዛዕባ እዚ ዓለም ኮነኒ እውን ከምኡውን
ሕማቅ ተግባራት ይግበር ከም ዘሎ ብሓደ ሓደ ክሕበር ምስ ጀመረ እሞ ብፍላይ ከም ኣምባሳደር ሄርማን ኮይን ዝኣመሰሉ እውን እዚ ናይ ህወሓት ስርዓት ንሰላሳታት ዓመት ዝኣክል ኣብ ልዕሊ ኢትዮጵያ ግፍዕን ጭኮናን መቕተልትን ኮናን ዝኾነ ስርዓት ሕጂ እውን እንተኾነ ኣብ እዚ ዝካየድ ዘሎ ኩነታት ብዙሕ ግፍዕን ሕማቅ ነገራትን እሞ ከዓ ብዓለም ዝተኾነነ ህፃናት ኣብ ዓውዲ ውግእ ምስላፍ እናተፈልጠ ብምግባሩ ዓለም ክትኩንኖ ከም ዘለዋን ክሳብ ሕጂ ነዚ ዓለም እንዳረኣየት እንዳሰምዐት ብምዝቃጣ እውን ዘገርም ይክብሉ ንመጻኢ ትውልዲ ሕማቅ ኣሰር ዝገድፍ ምዃኑ እሞ ራዕድን ፍርሕን ከእቱ ዝኽእል ኣብ ህፃናት ብምዃኑ ነዚ ክኩነና ኣለዎ ብብል ኣብ ናይ ትዊተር ገጾም ከም ዘስፈርዎ ካሊእ እውን ብተወሳኺ ናይ ኣሜሪካ ከምዚ ዝግለጽ ዝጸንሐ ኮይኑ እቲ ናይ ኣንቶኒ ብሊንከንን ከምኡ ናይ ናይ ተኽሲ ጠጠው ምባል ንዕኡ ክድግፎ ይተራእዩን ምክንያቱ ካሊእ ተወሳኺ ለውጥታት ክንርኢ ኣለና ካብ ዝብል እቲ ዝነበሮም ማለት ኣብ ልዕሊ ኢትዮጵያ ከምኡውን ኣብቲ ጉዳይ ኣለዉ ዝበሃሉ ናይ ኣምሓራ ሚሊሻን ናይ ኤርትራ ወታደራትን ክወፁ ኣለዎም እቲ ናይ ረድኤት እውን ኣክሰስ ብዝበለፀን ብዝሰፍሐን ክኸውን ኣሎ ካብ ዝብል ለውጢ ናይ ፖሊሲ ኣብ ልዕሊ እዚ ጉዳይ እዚ ለውጢ ከም ዘይገበሩ እሞ ካብዚ ብምጋስ ድማ ኣብዚ ሰዓት እዚ መንግስቲ ኢትዮጵያ እውን ንኩለን ህዝቢ ኢትዮጵያን እተን ክልታት ወይ ዞናት ፀውዒ ስለ ዝገበረ ናይ ኦሮሞን ናይ ዓፈር ናይ ሲዳማ ጋምቤላ ኮታስ እቲ ናይ ኣምሓራን ፌደራላዊ ወታደራትን ብምዃን ነዚ ንሓንሳብ ንሓዋሩን ኣብ ልዕሊ ኢትዮጵያ ንምብታን ተበጊሱ ዘሎ እከይድ ዝኾነ ናይ ህወሓት ኩናት ንኽንቀብር ተበጊስና ኢሎም ተላዒሎም ከም ዘለዉ ኣብ ኩሉ ናይ ኢትዮጵያ ሜድያታት ክሕበር ፀኒሑና ኣሎን እዚ እውን እቲ ዘሕዝን እዩ ኣብ ክንዲ እውን ብዓባይ ብሪጣንያ ምብራቅ ኣፍሪካ ናይ ፀጥታን ድሕነትን ሓላፊ ፕሮፌሰር ኣልቴስን ከምኡ ድማ ናይ ድሕነትን ናይ ፍትሕን ኣማኻሪ ዝኾነ ኣብ ልዕሊ እዚ ዝካየድ ዘሎ ናይ ህፃናት ኣብ ዓውዲ ኩናት ምስላፍ ዓለም ክትኩንኖ ከም ዘለዋን ኩለን ሃገራት ነዚታት ክኩንኖ ከም ዘለዉ ኣጥቢቆም ከም ዝኩንኖን ሓበሬታ ሂቡ ኣለዉ ስለዚ ኣብቲ ዝሓለፈ ግዜያት ጠቕላላ በቲ ዝካየድ ዝነበረ ናይ ፌደራላዊ ወታደራት ኢትዮጵያ ኣብ ልዕሊ ትግራይ ዝውሰድ ዘሎ ናይ ዘርኢ ምጥፋእ ስጉምቲ እንዳበሉ ዓብዪ ጎስጓሳትን ኮነነን ዘቕርቡ ዝነበሩ ሕጂ ዳርጋ ብዙሓት ዓበይቲ ፖለቲካኛታት ማለት ዓለም ፖለቲካኛታት ገለገለ ነዚ ይኹነኑ ኣለዉ ከም ኣቀዲመ ዝነበርኩ እዚ ናይ ኣልፌክስ ናይ ፀጥታን ፍትሕን ሚኒስተር ከምኡ ድማ ሄርመን ኮን ካልኦት እውን ነዚ ንክኽኑ ፃውዒት ይግበር ኣሎ ስለዚ እዚ ኣብ ናይ ኣሶሲየትድ ፕሬስ ወይ ኒውዮርክ ታይም ኣብ እቲ ቀንዲ ከም ታይትል ናቶም ወይ ኣብቲ ቀንዲ ዓንቀፅ ገይሮሞ ዝነበሩ ስእሊ ናይቶም ህፃውንቲ ብጅግንነት ዝቃለሱ ዘሎ ናይ ትግራይ መከላኸሊ ኢሎም ናውፅኦሞ ዝነበሩ እውን ነዚ ካብቲ ምድሪ ገፆም ኣልዒሎም ከም ዘሎ እዚ ዘርእየካ ዘሎ እዚ ናይ ዞም ህፃናታት ኣብ ኩናት ምስታፍ ንዓለምና ክሳብ ሕጂ እውን በተን ዓበይቲ ትካላት ናይ ሕብራት መንግስታት ሃገራት ይኹን ከምኡውን ናይ ኣምኒስቲ ኢንተርናሽናል ናይ ህፃናት መሰል ተጣበቕቲ ናይ ጀነቫ ኮንቨንሽን ኣብ ልዕሊ ወታደራት ማለት ካብ ትሕቲ 18 ታሕቲ ዘሎ ናይ 1949 ጀነቫ ኮንቨንሽን ንዑታት ዝኹንን ክሳብ ሕጂ ግን ብዘይ ዝኾነ ይኹን ነገር ብዘይ ስጉምቲ ወይ መግለፂ ብዘይውፅኦም ዘገርም ዘስተምድም ይክእሉ ይሕብሩ ኣለዎ እማ እንታይ ማለት ሕጂ እቲ ኩነታት ከምዚ ኢሉ እንዳተቐያየረ ይኸይድ ኣሎ
مخالف لايك ناي كلن بهيرات ناي إثيوبيا بحبار كوينانون ناي غامبيلا سيداما عفر كم أون أورمو ناي محران بحبار مستناي فيدرال أو منقص خوينام نزل حجي كونتات نحنا دلينا تجديدنا ملت نيتوبيا خبتنن كتفين يزلزلو بجهدي كن كورول لنا بعتنا بعلو زخعتا بدوات كن كورول لنا يلم تبع جسم الله زي كان زي لب كل دما تي زجرب نجر بناي أمريكا عمتاوي صاب كابتن حمشته كالوت هاجرات إثيوبيا توسعتي بناي أمريكا مجلس ملك نوتا بده أنتوني بلينكن يقولون ناي زرقنا مدفع هاجرات لهم شدش تتعشم لله إثيوبيا مثلا إثيوبيا جنوب السودان العراق سوريا كومودما برما وميانمار بالهاجرات زرقنا مدفع هاجرات للون عمتاوي أبناء أمريكا مجلسي أو تيمكم لله زد ما انتهي مالتيو توسع خمتي أقدم متصنحي نابلع لين تاي سب سلطان ناي فيزا أجدا قصالون تيزقبر لله بتجراي بفدرال مكتب كلا كون زبل حجون كم شاد شيتي من مستنقلات حمش هاجرات زرينا مدفع لله هاجر إيلهم ونجيلهم ما خمس الله تيزاري كات سقطي أب لإثيوبيا زقبر لله وجن أمريكا ناي وتصل قداي من الكم الله زحبر كنا تعطي ما كلهم إثيوبياويان أو صارنا وشتي إثيوبيان زلوا سفيح دخلنا ناي تويتر زمته نازين مقلاتي قبله أمريكا تليفون تدوين تواريث ثانية كتيلو كمتي عديم توسكو جنوب السودان سوريا العراق إثيوبيا برما زلاتهم حمتاوي بناي وصاي مينستري كوم ناي ستيت ديبارتمنت ناي أمريكا زرقي ناي مدفع هاجراتيلو ونجيلون كم زلو إثيوبيا حد خباتن مغنم منتهي تحتو تي بقلقله إثيوبيا وانا بوليتيكان هاتي بزعبا زي ملكتهم كزارو كله كرم حجي أب غامبيلا أبي زغنا يلكت كرتسام كله أب استفلا لبوتا وحد نتي ما كلام انجستي توقعتي نايتو بتوقعتي رو أبز نبره بوغن أمريكا هم قالي ما نمز زارا باي نبرنا بنبتير قدامي مشتراتو من الزينة ويزين تايزة ملكتك تتجبرو نجار بتتجبرو لها نجارات رايد يكون كاتونجل تي مستن عبيتي هجرات كم بعل حوارات من قصة أمريكا زي مثلا زلوا كان أي دبلوماسي متصف أقداسي مخان مناتو تقدر كأنصار كعلمنا زحيل دخانات حوارات من قصة أمريكا تراي بقدر نتي ساتوم زدليو ما هاجر كي حلفكا جن ديبلوس ساوز خونه سلتتاتن ميلاتاتن كم زلا كايلو محبرو نامنت كابز حلفت يكونات ندات خايده كله بوغن نايتوم ديجيتال ويعني وي مساوي مداي صبح عاود كم زمان زغو لوبي بمقتارن امود اتا ابتناي امريكا سيناتر كسب تناي وساني ناي فيزا كلكلا أجدا دوت كم زنبرة سرحي ودي اللغول بوقعي تزارب اللي واني رمو إثيوبيا نمتاي لو بيش زي تقصر وي أبتن عبي تزب هلاني أمريكا كم أسوشيت بريس ونيويورك تايم لامسل نزي زقبر دول حكينا زخون خوناتات نخلق الحونا بعلم نحنت جزيء $10,000 إذا نزي منقصتي إثيوبيا قبر هيك لأني بالنسبة دخمت ناي منقصتي إثيوبيا يقدروا ما أبكي ناي زنبرة ناي وصاي دبلوماسي ثمتي قدلت دخان كم زورم قدامي مينستر أبي أحمدون كابزي تمركزي مثلني يتن سوساز نبرة أم العالم إمباسطات بسلاسة
ካብኣተን 30 ዝኾና ንኽቕንስን ኩሎም 4 ዝኣክሉ ናይ ወፃኢ ዲፕሎማስያታት ንውሽጢ ኢትዮጵያ ተፀዊዖም ከም ዝኸዱን ኣብቲ ናይ ወፃኢ ጉዳያት ወይ ኤምባሲታትን ናይ ሪፎርም የካይዱ ከም ዘለዉ እዚ እውን ቁሩብ ከም ዝዘንግዑ ይሕብር ኣሎ እሞ ኣብ ቀፃሊ ብሕጂ ብክኢላታት ሞያኛታት ዝኾኑ ናይ ወፃኢ ፖሊሲ ኢትዮጵያ ከንፀባርቑ ዝኽእሉ ዲፕሎማስያታት ወይ ኣብቲ ኤምባሲ ብትምህርትን ብብቕዓትን ከምቲ ናይ ቅድሚ ሕጂ ዝነበረ ጡረታ ዝወፅአ ናይ መቐመጢ ክኸውን የብሉን ዝብል ርእቶታት ብብዙሓት ይቐርብ ኣሎ ቀፂሉ ካብቶም ናይ ኣባይ ብሪጣንያ ይኹን ናይ ኣሜሪካ ኣምባሳደር ሆርሞን ኬን ዝበሎ ይኹን ኣና ጎሜዝ ተባሃለት ኣብ ናይ 1997 ናይ ምርጫ ናይ ኤውሮፓ ሕብረት ፓርላማ ኣባል ዝነበረት ተዓዛቢት ዝነበረት ነቲ ሚእቲ ካብ ሚእቲ ተዓዊትና ኢና ኢሎም ኣብቲ እዋንቲ ናይ ዝነበረ ናይ ኢህኣደግ ስርዓት ተቃልዕን እቲ ኩንን ዝነበረት ምጭብርባር ከም ተገብረን ትክክለኛ ምርጫ ከም ዘይነበረን እሞ እቲ ዕግርግርን ክግበር ከሎ ኣብ ናይ ኣዲስ ኣበባ 200 ዝኾኑ ሰባት ክኸተሉ ከሎ በት ናይ ኣጋዚ ናይ መከላኸሊ ናይቲ ሪፐብሊካን ጋርድ ነዚ እውን ትኩንን ከም ዝነበረትን ሕጂ ኣብዚ እዋን እዚ ነቲ ናይ ዘሎ ናይ ክልል ትግራይ መከላኸሊ ሓይሊ ተባሂሉ ዝፅዋዕ ዘሎ ንዕኡን ከይተረፈ ሕጂ ሓደ ኣምባገነን ዝኾነን ቀታልን ኣሳርን ግፍዐኛ ዝኾነ ንነዊሕ ዓመታት ንህዝቢ ኢትዮጵያ ከሳቒ ዝኾነ መርዛም ዝኾነ ስርዓት እዩ ነይሩ ስለዚ ክውገድ ኣለዎ ኢላ ንሳ እውን ኣና ጎሜዝ መግለፂ ከም ዝሃበት ይሕበር ኣሎ ስለዚ ብጠቕላላ እቲ ኩነታት ናይ ዓለም ኣብ ልዕሊ ኢትዮጵያ ዝነበረ መርገፂታት እናተቐየረ ንረብሓ ናይ ኢትዮጵያ እንዳኾነ ይቕፅል ከም ዘሎ ብሓደ ሓደ ጉድለት ናይ ህወሓት ብፍላይ እዞም ህፃናት ከሰልፉ ካብ ጀምሩ እሞ እዚ ይመስል ናይ ሎሚ ኩነታት ናይ ኢትዮጵያን ኣብቲ ከባቢናን ዘሎ ኩነታት ድሕሪ ካሊእ ሓድሽ ዝኾነ ሓበሬታ ሒዘ ስጋብ ዝመፅእ ድማ ሰላም ዘለዎ ቀዳም ሰንበት ይበረኩም ቻው ደሓን Tell me pretty lies, look me in the face, tell me that you love me, even if it's fake.